እታ ልዕሊ ሓፍተይ ዝሪኣ መተዓቢተይ ዝኾነት መሓዛይ ኣብ ህይወተይ ክገብሮ ኢለ ሓሲበዮ ዘይፈልጥ ናይ መርዓ መደብ ምስ ኣዕለለትኒ እዩ እዚ ኩሉ ናተይ ዛንታ ዝጅምር ዘሎ። መቸም ድኾነ ሰብ ኣብ ህይወቱ ዛንታ ክሰርሕ ኢሉ ኣይብገስን እዩ። ግን ኣብ ጉዕዞኡ እቲ ዛንታ እንዳተሰርሐ እዩ ዝኸይድ። እምበር ፈትዩ ድኾነ ሕማቕ ዛንታ ጽቡቕ ዛንታ ክሰርሕ ዝኽእል ዓቕሚ ዘለዎ ወዲ ኣዳም ስለ ዘየለ። ንስደት ካብ ዝወጽእ ኣዝዩ ነዊሕ ዓመታት እየ ገይረ ዘለኹ። እዛ መሓዛይ ድማ እግረ እግረይ ደድሕረይ እያ ትስዕበኒ ዝነበረት። ናተይን ናታን ዝምድና ካብ ምሕዝነት ልዕል ዝበለ ውጽእ ዝበለ እዩ ነይሩ። ናብ ዕርክነት ወይ ናብ ናይ ፍቕራዊ መንገዲ ድወስድ ዘይኮነሲ፣ ልክዕ ካብ ሓደ ማህጸን ከም ዝወጻና የሕዋት ከምኡ ኮይንና ኢና ንጓዓዝ ዝነበርና። ኣብ ገዛና ካብቶም ሓላፍነት ተሰከምቲ እዮም ዝበሃሉ ሓደ እየ። ምኽንያቱ እቶም ሰለስተ ቅድመይ ዝነበሩ ኣብ ገድሊ ከይዶም ብጅግንነት ዝተሰውኡ እዮም። ዋላ እኳ ዋላ ውሕድ ዓመት እንተገበሩ ግን ንህዝበይን ንሃገረይን ኢሎም ስለ ዝወጹ ሓንሳብ ደሃዮም ሰሚዕና፣ ካልኣይ ሳዕ ግን ናቶም መርድእ ክንቅበል ኢና ክኢልና። ከምኡ እንዳበለ ድማ እቲ ሓላፍነት ናባይ መጸ። ኣቦይን ኣደይን ቅድም ካብቲ ዝሰርሕዎ ዝነበሩ ስራሕ ብምኽንያት ጥዕና፣ ብምኽንያት እርግና፣ ብምኽንያት ዕድመ እንዳበሉ ካብቲ ስራሕ ከም ዘውጽዎም ምስ ፈለጥኩ ከይፈተኹ እየ እቲ የሕዋተይ ገዲፎሞ ዝኸዱ ቦታ ክትክኦ ዝተገደድኩ። ብኸምኡ ኸኣ መጀመርታ ስርሐይ ታሽዓይ ክፍሊ ኮይነ ትምህርተይ እናተምሃርኩ በቲ ኸኣ ሊስትሮ እንዳሰራሕኩ ገንዘብ ከጠራቕም እየ ዝጀመርኩ። ግን ኣይተኻእለለይን። ካብኡ ኸኣ ካብታ ዝቕመጣ ዝነበርኩ ኣስመራ ተበጊሰ ናብ ካልእ ዓዲ ብምኻድ እቲ ስራሕ ዘይፈልጥዎ ከይኮኑ ብምባል ዋላ እኳ ናብ ካልእ ዓዲ ከይደ እንተፈተንኩ ኣብኡ ግን ድኾነ ሰብ ጫምኡ ከጽረየልካ ዘይሕሰብ እዩ። ተመሊሰ ናብታ ዝተወለድኩላ ኣስመራ ኸኣ ናብ ሓደ ቦታ ከይደ ምስኣቶም ጫማታት ክሰፍን ጫማታት ድማ ከዕርን ጀመርኩ። በዚ ኸኣ ንእሽተይ ኣለኒ ዝብሎ ገንዘብ ከጥሪ ዋላ እኳ እንተኸኣልኩ ናይ ኣቦይን ኣደይን ጥዕና ኣብ ምልክት ሕቶ ስለ ዝነበረ ግን እቲ ኩሉ ገንዘብ ናብኡ እንዳወፈርኩ እየ ዝወዳእክዎ። መወዳእትኡ እንታይ ክኸውን ህይወተይ ኢለ ክሓስብን ክጭነቕን እየ ዝጀመርኩ። እምቧእ እምበርከ ክሓልፍ ድዩ እዚ ህይወት? ከምዚ ኢለ ደኣ እሞ ክሳዕ መዓስ እዩ? ትምህርተይ ብግቡእ ኣይርኢ፣ ኣይግደስ፣ ብስርሐይ ከኣ ኣይሕጎስ። ግን ንምንታይ እየ ተፈጢረ? ክሳዕ ዝብል እየ ዝኸውን ዝነበርኩ። ኩሎም እቶም መማህርተይ ስድርኦም ኣብ ጽቡቕ ደረጃ ስለ ዝነበሩ ዳርጋ ኩላቶም እየ ክብል ድኽእል ድሽገር ኣይነበሮምን። ንዓይ ንሽጉር ርእዮም ግን ስለምንታይ ክረድኡኒ ዘይፈተኑ? ምኽንያቱ ካብኣቶም ገለ ገለ ሰባት የዕሩኸይን ቀረብተይን ኣለዉ፣ ግን ስለምንታዮም ህይወተይ እንዳረኣይዎ ክልውጥለይ ዘይሓስቡ? ኢለ ናይ ንእስነት ሕቶታት ክሓትት ብውሽጠይ መልሲ ኣልቦ ኮይነ ተረፍኩ። ሰብሲ ንዕኡ ኮይኑስ ንኻልእ ከማን ይኸውን። እዚ ግን ስለምንታይ እዩ የዕሩኽተይ ኣነ ዝኣዘዙኒ እንዳገበርኩሎም ነቦታቶምን ነዲኦምን እንዳተኣዘዝክዎም ስለምንታይ ግን ዋላ ቅርሺ ዋላ 10 ቅርሺ ዘይብሉኒ? ተጸጊመ እንዳረኣዩኒ እንታይ ዓይነት ሰባት እዮም ግን? ብምባል ኣብ ምክርኻር እየ ዘሕልፎ ዝነበርኩ። እቲ ናይ ድቃስ ግዜይ ብሓሳብ፣ እቲ ናይ ስራሕ ግዜይ ከኣ ብዘይ መኽሰብ ኮይነ ተረፍኩ። እዚ ኩሉ ትዕዘብ ዝነበረት መሓዛይ ከኣ ብስድራይ ትፍለጥን ብኣይ ከኣ ኣዝየ ዝዓግበላ ጓል ኣንስተይቲ ስለ ዝነበረት ኩሉ ሳዕ እቲ ዘጋጥመኒ ሽግር ዝነግራ ዝነበርኩ። ኣብቲ ሽዑ ሰዓት ንሳ በዓል ትካልን በዓል መኪናን እንተትኸውንሲ ንዓይ ኣይምጨከነትለይን ኢለየ ብምሉእ ምትእምማን ድዛረበላ። ምኽንያቱ ውሽጢ ውሽጠይ እንዳረኣየት ካብቲ ኣብ ገዝኣ ዘሎ እንዳማቐለት ተካይደኒ ስለ ዝነበረት። ኣብ ትሕተይ ሰለስተ ኣሕዋት ኣለዉኒ። ኩላቶም ተጸበይቲ እዮም። ኣነ ጥራየ ደገ ወጽየ እንዳተማሃርኩ መሊሰ እውን እንዳሰራሕኩ ካብቲ ናተይ ድሰራሕኮ ዝጽበዩ። ኣቦይ ዋላ እኳ ስራሕ እንተዘይረኸበ ካብቶም መተዓቢቱ ዝነበሩ ሕጂ ግን ኣብ ደገ ዘለዉ ሰባት ካብኣቶም ኣብ 2 ወርሒ ወይ ኣብ 3 ወርሒ ሓንቲ 100 ዶላር ይሰዱልና ነበሩ። ንሱ እውን እዝጊ ይሃቦም እምበር ኣብ ሕማቖም ንሳተፈሎም ዝነበርና ሰባት ካባና ቀልጢፎም እዮም ክርሕቁ ዝሪኦም ዝነበርኩ። እንታይ እዩ ግን ዘጋጥም ዘሎ? ሰብ ኣብቲ ናቱ ውዕለት ጥራይ ዝደልየካ ማለት ድዩ? ኣበየናይ ዓለም እየ ዝነብር ዘለኹ? ወይስ ሓዲሽኒ እቲ ሓላፍነት ምውሳደይ? ኢለ ነዛ መሓዛይ ዘዕልላ ዝነበርኩ። ኢለቨንስ ኮይነ ናብ ሳዋ እንዳተቐራረብኩ ከለኹ ግን ሓደ ሓሳብ መጻለይ። ኣብቲ ሽዑ ሰዓት እቶም መዛኖይ ከምዚ ኸማይ ድሽገሩ ዝነበሩ፣ ፈቐዶ ስራሕ ክደልዩ ኮለል ድብሉ ዝነበሩ፣ መወዳእትኦም ከኣ ብዘይ ወላ ሓንቲ መኽሰብ ከምዚ ኸማይ ድተረፉ ንእስራኤል ይብገሱ ስለ ዝርእዮም ስለ ዝነበርኩ፣ ሓደ ነገር እየ ዝወሰንኩ። ምስኣቶም ከይደ ህይወተይ ክልውጥ ኣለኒ። ህይወት ስድራይ ኣብ ሰንፈላል ከርእያ የብለይን ብምባል ነቲ ቀዲሙ ክመጻኒ ዝኽእል ስቓይን መከራን ተዳልየሉ ጸናሕኩ። ዕድመ ጓል ከያዲ እዩ ከም ዝበሃል፣ እዛ መሓዛይ ዋላ እኳ 1000 ግዜ ኣነ ምስኣ እንተለኹ ብሂጋትኒ፣ ንፍቕሪ ዝዕድሙ ሕቶታት ሓይታትኒ ኣይትፈልጥን እያ። ኣነ እውን ከምኡ ኢላ እንድሕር ሓይታትኒ ወይ ኣነ ከምኡ ዓይነት ሓሳብ ተመጺኒ ክግረም ጥራይ እየ ዝኽእል። ምኽንያቱ ክልቴና ዘይንፈላለ የሕዋት ደኣ እምበር ከም ካልእ ኮይንና ንጠማመት ስለ ዘይነበርና። በዚ ድማ ናብ እስራኤል ኣትየ ስርሐይ ክጅምር የማን ጸጋም ክብል ጀመርኩ። ኣብቲ ሽዑ ሰዓት እስራኤል ብጣዕሚ ጥዕምቲ እያ ነይራ። በቲ ቋንቋይ እናተማሃርኩ፣ ካልኣይ ከኣ ምሸታዊ ስራሕ ጀሚረ፣ ገንዘብ ክእክብን ከዋህልልን፣ ንስድራይ ከኣ ካብቲ ዘለውዎ ሰፈር ናብ ካልእ ቦታ ንኽልውጡ ክነግሮምን እየ ዝጀመርኩ። እዞም ወለደይ ግን ካብታ ዝነበርዋ ቤት ክወጹ ከም ዘይደለዩ እዮም ብዕሊ ዝነገሩኒ። እዋእ፣ ንምንታይ ደኣ እሞ ኣነ ተሰዲደ? ህይወት ናይ ኣሕዋተይን ህይወትኩምን ህይወት ቤተይን ኣይኮንኩን ክልውጥ ዝወጻኹ። ስለምንታይ ከምዚ ትብሉኒ ኣለኹም? ንዓይ እዚ ብጣዕሚ ሕፍረት እዩ ኢለ ክቋየቖም እየ ዝጀመርኩ። ንሳቶም ግን እዚ ወደይ፣ ኣብዛ ገዛ ንሕና በታ መንግስቲ ዝሃበና ዳርጋ ብጥርሑ ኢና ንነብር ዘለና። ስለዚ ዝወደይ፣ እቲ ንዓና ትሰደልና ንመግብና ኢልካ ንኽዳውንትና ኢልካ ኣይተቋርጾ። እንተ ናይዛ ገዛ ክራይ ግን ሕሰበላ ኢኻ በሉኒ። ኣነ እቲ ቀንዲ ምኽንያቶም ክረኽቦ እየ ዘይከኣልኩ። ደጊመ ደጋጊመ ኸኣ ንኣስታት 6 ወርሒ በዚ ዘረባ እዚ ጦቕ ኣበልክዎም። ዋላ ዋላ ግን ሓሳባቶም ክልውጡ ኣይከኣሉን። ናብዛ መሓዛይ እንዳደወልኩ ኸኣ ህይወት ከመይ ከም ዘሎ፣ ስራሕ ከ እንታይ ትገብር ከም ዘላ፣ ዝሽግራ ነገር እንተሎ ክትነግረኒ፣ ኣነ እውን ብወገነይ ክሕግዛ ኢለ ዝመደብክዎ ብዙሕ ነገራት ስለ ዘሎ፣ ካብኣ ግን ዝኾነ ነገር ጎደሎ ነገር ተሎ ክምልእ ብምባል ብኢንተርነት ይኹን ብመስመር ኩሉ ሳዕ ኢና ንራኸብ ዝነበርና። እዛ መሓዛይ ኩሉ ሳዕ ትዛረበን ዝነበረት ካብቲ ዓዲ ክትወጽእ ከም ዘለዋ፣ ምኽንያቱ ብድሕረይ ብዙሓት ዘየድልዩ ሰባት ኣብ ህይወታን ኣብ ናብራኣን ከም ዘራጊቶ ኮይኖም ይንቀሳቐሱ ከም ዘለዉ፣ ኣነ እንተዘይሓገዝክዋ ባዕላ ብስግረ ዶብ ገይራ ከም ተርክበኒ ምስ ነገረትኒ እዩ ኣነ እቲ ዝሰደላ ዝነበርኩ ኣብ 2 ወርሒ ኣብ ወርሒ ኣቋሪጸ ክእክበላ ዝጀመርኩ። ድሕሪ ዓመት ድማ ክትወጽእ ከም ትኽእል ነገርክዋ። ኣብቲ እዋን እቲ ንሳ ንእስራኤል ክትኣቱ ከም ዘይትኽእል፣ ንሱዳን ደኣ ክትወጽእ ከም ዘለዋ እየ ዝሓበርክዋ። ምኽንያቱ ኣብቲ ግዜ እስራኤል ስደተኛታት ብደገ ክመጹ ዘይተፍቅድ ኣብ ዝነበረትሉ እዋን ስለ ዝነበረ፣ ንሱዳን ክትከይድ እሞ ኣብ ሱዳን ኮይና ዝሓሸ መንገዲ ክትፈጥር ከም ትኽእል እየ ዝተላበኽዋ። ኩሉ እቲ ዝጀመርናዮ ናታ ናይ ምውጻእ ከኣ ብጽቡቕ ተዛዚሙ ኣብ ሱዳን ኣብ ካርቱም ትቕመጥ ከም ዘላ ነገረትኒ። ኣብኡ ኸኣ ኣነ ዓቕመይ ብዝፈቐዶ እንዳሓገዝክዋ ክንነብር ኢና ዝጀመርና። ኣብቲ ንደዋወለሉ ዝነበርና እዋን ከኣ ነዛ መሓዛይ ሓንቲ ነገር ነገርክዋ። በጃኺ፣ ዕድመ ጓል ከያዲ እዩ። ስለዚ ንዓኺ ዝመስል ኣብ ኣስመራ ወይ ከኣ ኣብ ደገ በቲ ትጥቀምሉ ዝነበርኪ ኢንተርነት ተራኺብኩም ከይትኾኑ ክትነግረኒ ይደሊ። ምኽንያቱ ክትውስኒ ኢኺ ዘለኪ ኢለ ክርብሻ ጀመርኩ። ንሳ ግን እወ ዝሓዝክዎ ደኣ ነይሩ እንድዩ፣ ግን ኣነ ህይወተይ ክልውጥ ኢለ ደኣ እምበር ንሱስ ድሉው እዩ ነይሩ ኢላ ክትዕለን ጀመረት። እዋ እሞ እንታይ ደኣ ኾንኪ ደኣ እሞ? ፍትፉት ተቐሪብልክስ ማንካ ጌርካ ዘይኮለስካ እንዲኺ ኢልክዮ? ኣንቲ እንታይ ክትኾን ደለኺ? ስለምንታይ ግን ድሕረይ እዚ ኩሉ መንፈዓትኪ ገዲፍክዮ? በጃኺ እባ፣ ንስድራኺ እኮ ሓንቲ ኢኺ ጓሎም። ስለዚ በጃኺ ኣበባኺ ኣርእይዮም፣ ውላድኪ ኣርእይዮም። ኢለ ኣብ እዝና ዓጸኽዋ። ደጊማ ባዕላ ብምድዋል፣ "እንተ ደኣ ኮሪኻ ዲኻ? ካብ መዓስ ኢኻ ንስኻ ትኹሪ?" "ኣየ ደኣ እሞ ካብ ቀደመይ፣ ካብ ቀደመይ ምስ ኮረኹ። ዕድመ ጓል በጃኺ፣ ከም ዕድመ ወዲ ኣይኮነን። ተጠንቀቕሉ። ህይወትኪ ክትልውጢ ክትብሊ ናብ ካልእ ኣንፈት ከይትመርሕያ ተጠንቀቒ። ደሓር ከኣ እኮ ዘይምውላድ ኣሎ። እቶም ቅድም ዝቐርቡኺ ዝነበሩ ሰባት፣ ናትኪ ቆርበት፣ ናትኪ ሕብሪ፣ ናትኪ ቁመት ዝርእዩ ዝነበሩ፣ ሕጂ ኸኣ ዕድሜኺ ምስ ረኣዩ ካባኺ እንተሃዲሞም እንታይ ኢኺ ክትገብሪ?" ኢለ ከፈራርሓን ክግስጻን እየ ዝጀመርኩ። ኣነ እቲ ዝድለ ወጻኢታት ኣውጺኤ ንዓ ከመርዕዋ ከም ዝኽእል፣ ናታ ኣበባ፣ ናታ ሓጎስ ከም ዘሐጉሰኒ፣ ምኽንያቱ ኣብ ሽግረይ ከመይ ዓይነት ሰብ ከም ዝኾነትኒ ክነግራ እየ ዝጀመርኩ። ልክዕ ኣብ ሓደ ዓመታ ድማ እዛ መሓዛይ መርዓ ኣኺሉ እቲ ናታ ፍሽኽታን ሓጎስን ኣብ ዓይነይ እናመጸ ክሰኣለኒ ዝጀመረ። ብኸምኡ ኸኣ ኣዝዩ ጽቡቕ መርዓ ሓሊፉ። ኣነ እቲ ዝግብኣኒ ኣዋጺኤ ነዛ መሓዛይ ከሐጉሳ እየ ዝፈተንኩ። ንውሕ ዝበለ ዓመታት ኣብ እስራኤል ስለ ዝገበርኩ፣ ብፓስፖርት ገይረ ናብቲ ንሳ ዘላቶ ዓዲ መጺኤ ዘመርዓኽዋ። ነቦኣን ኣዲኣን ናብዛ ሃገር ኣምጺኤ ብዙሕ ጽቡቕ ነገር ገበርኩሎም። ኣብ መርዕኦም መዓልቲ ድማ ሓደ ዘይተሓስበ ነገር ኣጋጠመ። ነዛ መሓዛይ በቦኣ እትውለድ ሓፍቲ ከም ዘላታ ይሰምዕ እየ ነይረ። ብዓይነይ ክርእያ ኢለ ግን ገሚተ ኣይፈልጥን። ኣብቲ መርዓ መዓልቲ ግን ካብ ኣሜሪካ ምስ ብዙሕ ባልጃታትን ምስ ብዙሕ ውህበታትን እያ ዝመጸት። መሓዛይ ድርብ ሓጎስ ኮይንዋ ኣዝያ እያ ዝተሓጎሰት። ምኽንያቱ እዛ መሓዛይ እዛ ሓፍተይሲ ኣበይ ትህሉ እንዳበለት እያ ክሳብዚ ስደት ትወጻሉ እዋናት ትሓተኒ ዝነበረት። ኣነ ድማ ብወገነይ ኩሉ ሳዕ እየ ዝደሊ ዝነበርኩ፣ ግን ክረኽባ ኣይከኣልኩን። ናይ ኣምላኽ ነገር ኮይኑ ግን እዚ ኣጋጣሚ ንዓኣ ነቲ ብሰንኪ ሻቕሎትን ጭንቀትን ኣዝዩ ጎድጒዱ ዝነበረ ናይ ጎደሎኣ ምልክታት ሽዑ ንሽዑ ክምላእ እየ በዒንተይ ዝረኣኽዎ። መርዓ ኣዝዩ ጽቡቕ ሓሊፉ ኸኣ ኣነ ናብ ዓደይ ዝምለሰሉ ግዜ ስለ ዝኣኸለ ቀልጢፈ እየ ዝተመለስኩ። ንልዕሊ 8 ዓመት፣ 9 ዓመት ኣብ እስራኤል ስለ ዝገበርኩ፣ ዘውጽኣኒ ሰብ ብጣዕሚ እየ ዝደሊ ነይረ። ኣብ ደገ ኮይኑ ፕሮሰስ ዝገብረለይ፣ እቲ ዝኽፈል ተኾይኑ ኸኣ ባዕለይ ካብዚ ሕጂ ዘዋህሎ ዘለኹ ገንዘብ ክኸፍሎ፣ ነቲ ሰብ ከኣ ኣብ ሽግር ከም ዘየእትዎ ኩሉ ሳዕ እየ ነዛ መሓዛይ ዝነግራ ዝነበርኩ። ነቶም ምሳይ ዝቐርቡ ዝነበሩ ሰባት እውን በጃኹም ሰባት ተረኺብኩም ንገሩኒ እንዳበልኩ እየ ነቲ ኩሉ ዓመታተይ ዝሓልፎ ዝነበርኩ። እዛ መሓዛይ ከኣ ነዚ ኩሉ ሕቶታተይ ትሰምዖን ትርድኦን ስለ ዝነበረት ሓደ ሕቶ ትሓተኒ። እሱ ኸኣ ንስኻኸ ክሳዕ መዓስ ኢኻ ዘይትምርዖ? ንዓይ ጎስጒስካ ጎስጒስካ ዶ ሓቂ ኣመርዒኻኒ? ሕጂ ኸኣ ናተይ ተራ እዩ፣ ክጉስጉሰካ እየ። ምኽንያቱ ንዓይ ብ2 ዓመት ኢኻ ትዓብየኒ። ናትካ ጽቡቕ፣ ናትካ ፍረ ኸኣ ክርኢ ይደሊ ኣነ። ኣቦኻን ኣዴኻን ገንዘብ ጥራይ ዶ ዘድልዮም መስለካ? ንሳቶም እውን እስኻ ኣብ ዝኸድካሉ እዋን እዚ ወድና ሕጂ ስደት ወጺኡ መርዓ ወዲ መርዓ ክረኣየ ዲኸን ምዃኑ ኢሎም እዮም ኮ ዝጭነቑልካ ዝነበሩ። ስለምንታይ ግን ገንዘብ ኣቐዲምካ? ስለምንታይ ኢኻ? ህይወት ስድራ እኮ ቀስ ብቐስ እዩ ዝልወጥ። ናትካ ህይወት ከይለወጥካ ኸኣ ንስድራኻ ክትልውጦም ኣይትኽእልን ኢኻ። ብገንዘብ ጥራይ ኣይኮንካን ትልውጣ እኮ ንህይወት እንዳበለት ብዙሕ ብዙሕ ቃላት ክትመልኣኒ ጀመረት። ኣነ ግን በጃኺ እባ ስቕ በልለይ። ዋ፣ ክምርዖ ኢለ ዘይሓሰብኩ እኮ ኣይኮንኩን መሓዛይ መዓረይ። ግን ሓደ ነገር እዩ። እንታይ ከም ዘጋጠመኒ ትፈልጢ ኢኺ መቸም ንስኺ። ኣብዚ እስራኤል መጽየ እንታይ ከም ዘጋጠመኒ ኩሉ ሓደ ብሓደ እየ ዘዕልለኪ ነይረ። ስለዚ ኣነ ኸኣ እምንቲ ጓል ስኢነ። ዋላ ዕድሚኣ ላዕሊ ይኹን ግን እምንቲ ሰብ ስኢነ እየ ዘለኹ ኣነ። ኣዋልድ ሎሚ እዘን ንርእየን ዘለና ኣይኮናን ድየን? እዘን ንገንዘብ ኢለን ዘይንሰን ዝመስላ ኣምስሉታት ብምባል ሓሪቐ መለስኩላ። ንሳ እውን እዋ፣ እወ እሞ ጽቡቕ ጌርካ እሞ እኮ ሽዑ ኣየዕለልካንን። ኣነ ኸኣ በቲ ናይ ኢንተርነት ጉዳይ በቲ ኮኔክሽን ስለ ዘይነበረ ኸኣ ጽቡቕ ጌረ ክሰምዓካ ኣይከኣልኩን። ዋላ ኣብቲ ጽሕፈት እውን ክርድኣኒ ኣይከኣለን። ቁሩብተይ ቁሩብተይ ጥራይ እየ ዝፈልጥ። ክንድቲ ክባደት ዘለዎ ኮይኑስ ኣይተሰምዓንን ኢላ መለሰትለይ። ሓደ ብሓደ ድማ ኮፍ ኣቢለ ክዛረባ ጀመርኩ። ናብ እስራኤል ኣትየ ልክዕ ኣብ 2 ዓመተይ ንሓንቲ ሓፍቲ ልክዕ ንዓኺ ኮይና ስለ ተሰማዓትኒ ብፌስቡክ እየ ረኺበያ። እዛ ፌስቡክ ከመይ ዓይነት ሰራምን ሰይጣናዊት እያ ግን ብጣዕሚ እዩ ዝገርመኒ። እዚ ኩሉ ዛንታታት እንዳሰማዕኩ፣ እዚ ኩሉ ናይ ሰባት ዘረባ እንዳተመኸርኩ ስለምንታይ ግን ዘይሰማዕኩ ክሳዕ ዝብል እየ ኮይነ። ከምቲ ዝነገርኩኺ ኣነ ናብ እስራኤል ኣትየ ኣብ ካልኣይ ዓመተይ ካብ ኢትዮጵያ ሓንቲ ጓል ብፌስቡክ ንራኸብ እሞ ብመሴንጀር ክንጸሓሓፍ ንጅምረልኪ። ብዘረባኣ ኣዝያ ጥዕምቲ ሰብ እያ። ዋላ መልክዓ እውን ዝወጻ የለን። ካብቲ ዝነበረቶ ቦታ ኸኣ ከውጽኣ ኢለ ብዙሕ ዘይፈተንክዎ ነገር የብለይን። ክሳዕ ዝሰልጣ እውን ኣነ ወርሒ ወርሒ መ100 ወይ መ150 ዶላር እንዳሰደድኩ እየ ዝቕልባ ነይረ። እዚ ኩሉ ጽቡቕ ገይረላ ግን ንዓይ ሕማቕ እያ ፈድያትኒ። ካብቶም ኣብ ኣዲስ ኣበባ ዝቕመጡ ዝነበሩ ደቂ ገዛውትና፣ ካብቶም መቕርብተይ ዝበሃሉ ደዋዊለ፣ ነዛ ጓል እዚኣ በጃኹም ኣበይ ቦታ እያ ትሰርሕ፣ ከመይ እያ ኸትንቀሳቐስ፣ ምስ መን እያ ኸትንቀሳቐስ፣ ኩሉ ኣጻጺኹም ንገሩኒ፣ ኣነ እውን በዚ ክሕግዘኩም እየ ብምባል ኣብ ልዕሊ እዛ ኣነ ኣፍቃሪተይ ኢለ ዘቐረብኩዋ ክጠራጠር ዝጀመርኩ። ክጠራጠር ዘገደደኒ ኸኣ ናባይ ሞባይል ምድዋል ከም ዘቋረጸቶን ክትጽሕፈለይ ከኣ ከም ዘይትኽእልን ኣዝያ ቢዚ ከም ዘላ ኣብ መሴጃ እያ ትጽሕፈለይ ነይራ። በዝን ወድን ከምዝን ንልዕሊ 6 ወርሒ ኢና ኸይድና። ኣነ እውን ልበይ ንዘይትኸውን ሰብ፣ ምሳይ ንዘየለ ሰብ ሂበያ ከይከውን ብምባል ነዞም የዕሩኽትና ክስልዩለይ ዝኣዘዝክዎም። ንሳቶም እውን ኣይሓመቑን። ንስለ ገንዘብ ኢሎም ዘይኮኑስ ንዓይ ጥዕናይ ከይጉዳእን ህይወተይ ድማ ምልክት ሕቶ ከይኣቱን ብምባል ተገዲሶም እዮም ናብቲ ንሳ ትኸዶ ቦታን እትረኽቦም ሰባትን ብምስልን ብጽሑፍን ገይሮም ዝሰዱለይ ዝነበሩ። ምስ ረኣኽዋ ነታ ጓል ግን፣ እዋእ፣ ከምዚ ዓይነት ሰብ ከ ኣሎ ድዩ? እንታይ ዓይነት ነፋሒቶ ሰብ እያ ግን እዚኣ? ኢለ ክድምድም እየ ዝተገደድኩ። በቲ ግብራ ኣዝየ ሓሪቐ። ጓል ኣንስተይቲ ምእማን ኣዝዩ ከቢድኒ። ብድሕሪ እዚ ድማ እየ ኣነ ናብ ዘይተደልየ ሓሽሽን ናብ ዘይተደልየ ናይ መስተ ግሩፓትን ኣትየ ምስኣቶም ክጻወትን ምስኣቶም ከኣ ህይወተይ ከበላሽዋ ዝጀመርኩ። ኣምላኽ ረዲእኒ ግን ካብቲ ህይወት ወጺአ ኣለኹ። ነለኹልኪ ኸኣ ንዓኺ ከምዚ ኢለ የዕልለኪ ኣለኹ እምበር ትዕግስቲ ትበሃል ካባይ ጠፊኣ እያ ነይራ ኢለ ከዕልላ ጀመርኩ። እዛ መሓዛይ ብሞባይል ኮይኑ እቲ ዕላልና ድምጻ ክሰምዖ ኣይጀመርኩን። እንታይ ደኣ ኮይና ደኣ ኢለ ሄሎ ኣለኺ ዶ በልክዋ። ንሳ እውን ከምዚ ድዩ ኣጋጢሙካ ዘይፈለጥኩ ኢላ ሕንቕንቕ ኢላ ክትዛረበኒ ወይ ሓወይ እንዳበለት ከተጸናንዓኒ እያ ዝጀመረት። ሓንቲ ብልጽቲ ሓሳብ ከኣ ኣቕረበትለይ። ንሳ ድማ እዛ ሓፍተይሲ ርኢኻያ ነይርካ ዶ? ብጣዕሚ እያ ጽብቕቲ፣ ውሽጣ እውን ለባም እያ። ከምዚ ኢላ ንዓይ ኣብ መርዓይ ሳፕራይዝ ክትገብረኒ ኢለ ኣይተጸበኹን። ብጣዕሚ እየ ተሓጒሰ። ልቦናኣ እውን ኣብ ቃላታ እዩ ዝፍለጥ። ንሳ እውን ከምዚ ናትካ ብዙሕ ኣጋጣሚ እዩ ኣጋጢምዋ ዘሎ። ልዕሊ ክልተ ወዳት ከምዚ ኢሎም ንዓኣ ጠሊሞማ ኣለዉ። ናብቲ ንሳ ዘላቶ ዓዲ ኣሜሪካ ምስ ኣእተወቶም ንሳቶም እውን ይኽሕድዋ። ከምዚ ዓይነት ኣጋጣሚ ኣጋጢምዋ እንከሎ ግን ክሳብ ሕጂ ተስፋ ኣይቀበጸትን ዘላ። ስለዚ ኣነ እውን ሓንቲ ክላበወካ ዝደሊ ነዛ ሓፍተይ እንተትሪኣ ጽቡቕ ነይሩ ብምባል ሓሳባታ ምስ ኣቕረበትለይ ብኹሉ ነገር ዝሰለጠኒ ኮይኑ ተሰሚዕኒ። ምኽንያቱ እዛ ነዛ መሓዛይ ሓፍታ ዋላ እውን መልክዓ ንዓ ኣይትምሰል፣ ጠባያን ልቦናኣን ግን ምስዛ መሓዛይ ደመሳስል ነገር ክህልዋ ይኽእል እዩ። ስለዚ ስለምንታይ ኣነ ዘይላለያ ዘይቀርባ? ሰብ ምስ ቀረብካዮ እንድዩ ዝፍለጥ እምበር ብደጊኡ ደኣ እሞ መን ኢልካ ኢኻ ከተንብቦ? ካልእ ኣርእስቲ ተዋሂብዎ እዩ ዝኸይድ። ውሽጡ ግን ካልእ ህይወት ሒዙ ዝጓዓዝ ክኾን ይኽእል እዩ ብምባል ቁጽሪ ቴሌፎን ናይዛ ሓፍታ ክትህበኒ ነገርክዋ። ነዛ መሓዛይ እውን ኣዝየ ኣመስገንክዋ። ቴንክ ዩ። በቃ ሓደ ጽቡቕን ኣገዳስን ሓሳብ ኢኻ ኣቕሪብክለይ። ስለዚ ኣምላኽ ይቕንዓለይ ይኸውን ግዲ ብምባል ሞባይል ዓጽየ ናብዛ ሓፍታ ደወልኩ። ምስዛ ሓፍታ ኣጋጣሚ በቲ ኣነ ናብ መርዓ ዝመጻኹሉ እዋናት ንሳ እውን ምስ ሓፍታ ኮይና ሕግብግብ ትብል ኣብ ዝነበረትሉ እዋን መሓዛ ሓፍታ ምዃነይ ተረዲኣትኒ ነይራ እያ። ብኸምኡ ኸኣ ሌላ ክንገብር ኣየድልየናን። ኣብቲ ቀዳማይ መዓልቲ ጽቡቕ ኣዘራርባ ጥራይ ዘይኮነስ ልክዕ ከም ንፋለጥ ኮይንና ኢና የዕሊልና። ኣብቲ ካልኣይ ግዜ ምድዋልና ግን ሓደ ትርር ዝበለ ሓሳብ ክህባ ምዃነይ ኣቐዲመ ነጊረያ። ኣነ ምስ ረኣኹኺ ኣይጸላእኩኽን። ኣብ ህይወተይ ኣቲኺ የዕኑድ ናይ ናብራይ ክትተኽሊ ከም ትኽእሊ ተረዲኡኒ እዩ። ምኽንያቱ ሰብ ብካቨሩ መን ምዃኑ ኣይትፈልጦን ኢኻ። ልቦናኺ ርእየ ግን ብጣዕሚ ንፍዕቲ ኢኺ። ስለዚ ኣነ ንሓዳር ዝቖረጽኩ ሰብ እየ። እስኺ ኸ እንታይ እዩ ሓሳባትኪ? ኢለ ከዕልላ ጀመርኩ። ንሳ እውን ኣልዕል ኣቢላ፣ እወ ጽቡቕ ኣለኻ። ኣነ እውን ሽዑ ሰዓት ርእየካየ ባህ ኢልካኒ ኢኻ። ዌል ግን ብዙሕ ህይወት ኣሎ ኣነ ዘየዕለልኩኻ ኢላ እንዳተዛረበትኒ ከላ ኣብ መንጎ ኣቋሪጸ፣ እወ፣ ፈልጦ እየ ኩሉ ህይወትኪ ዝሓለፍክዮ፣ ነቶም ክልተ ወዳት እውን ከመይ ጌርኪ ከማን ጼርክዮም ትኸዲ ኣለኺ ክሳብ ሕጂ ብጣዕሚ እዩ ዝገርመኒ ዘሎ። ስለዚ ኩሉ ህይወትኪ በጺሐዮ እየ ኢለ ምስ ተዛረብክዋ፣ ዋው፣ መን ደኣ ነጊርካ? ማዕረ ክንድዚ ኢኻ ንዓይ ትግደሰለይ? በለትኒ። ኣነ ይግደሰልኪ ጥራይ ኣይኮንኩን፣ ንዓይ እውን ከምኡ ዓይነት ኣጋጣሚ ስለ ዘጋጠመኒ ካብ ሕሉፈይ ተማሂረ እየ ዝዛረበኪ ዘለኹ ብምባል ናይ ውሽጠይ ሓሳብ ክነግራ ጀመርኩ። ኣነ እውን ከምዚ ናትኪ ኣብ ኣፍሪቃ ኣፍቃሪት ነይራትኒ እያ። ንሳ ኣነ እንዳሓወልኩላ ካባይ ከኣ እቲ ዘድልያ ነገር እንዳወሰደት ዘይኢደያ ፈድያትኒ። ምስ ካልኦት ኣወዳት ትዘውር ከም ዘላ፣ ካብ ምዝዋር ሓሊፉ እውን ብዙሕ መስተታት ኣብዚሓ ምሳኣቶም ከም ትሓድር፣ እዚ ብምስልን ብጽሑፍን በቶም የዕሩኽተይ ከም ዝረኸብክዎ ነገርክዋ። እዚ ናይ ኣፍቃሪተይ ነገር ከኣ ንዓይ ኩሉ ግዜ ከም ዘጨንቐንን ድቃስ ከም ዝኸልኣንን ኣብ ህይወተይ ጓል ኣንስተይቲ ከም ዘይእምንቲ ገይረ ክቖጽራ እያ ኣኽኢልኒ። ሕጂ ግን ኣምላኽ ሓጊዝኒ ኣሎ። ንዓኺ ምስ ረኣኹኺ ኣይጸላእኩኽን ኢለ ናይ ከባቢ 2 ሰዓታት ዕላል ኣነ ጥራይ ሒዘዮ ወዓልኩ። ዕላልና ጠጠው ኣይበለን። ኩሉ ግዜ ክንራኸብን ከነዕልልን ጽቡቕ ርክብ መስረትና። ዝምድናና ልክዕ ከም ዓረር ክተርር እዩ ዝኸኣለ። ንመርዓ ወዲእና ድማ ንሳ ናብታ ኣነ ዘለኹ ዓዲ መጺኣ ክትምርዓወኒ መርዓና ኣብ እስራኤል ከም ንገብሮ እያ ነጊራትኒ። ምኽንያቱ እሳ ተመሪዓትኒ እንተኸይዳ ጥራይ ኣነ ፕሮሰስ ክገብር ወይ ናብ ካልእ ሃገር ክወጽእ ከም ዝኽእል ዝፍቀደኒ። ስድራይ ናብ እስራኤል ከምጽኦም ንሳ እውን ነዲኣ ካብ ደገ ሒዛታ ክትመጽእ ከም ዘለዋ እየ ነጊረያ። ምኽንያቱ ጽቡቕ መርዓ ሓሊፉ ስእልታት ድማ ከም መዘከርታ ክንሕዝ ስለ ዘለና ብምባል መለስኩላ። መርዓና ኣኺሉ ጽቡቕ መርዓ ሓለፈ። እዛ በዓልቲ ቤተይ ብሞባይል ጥራይ ተራኺበያ ዕግብቲ ዶ ትኸውን ትኸውን ግዲ ብምባል ኩሉ ሳዕ እዩ ዝጨንቐኒ ነይሩ። ናይ ውሽጢ ሕቶታት ግን ክትምልሰለይ እያ ድሪኣ ዝነበርኩ። ንስኻ ካብ ሞባይል ንላዕሊ ብመንፈስካ ትዛረበኒ እዩ ዝበልጽ። ስለዚ ንዓይ ኣዚኻ ኣገዳሲ ሰብ ኢኻ፣ ኣይትጠራጠር ብኣይ። እስኻ ግን ብኣይ ትጠራጠር ከይትኸውን በለትኒ። ኣነ ፈጺመ ብኣ ጥርጥር ከማን ክለዓል ከም ዘይክእል እየ ኣርጊጸ ነጊረያ። ሕጽኖትና ተወዲኡ ንሳ ናብ ዓዳ ተመለሰት። ኣቦይን ኣደይን ድማ ካብ እስራኤል ናብ ሃገሮም ተመሊሶም በቲ ናተይ ውሳኔ ኣዝዮም ዕጉባትን ሕጉሳትን ምዃኖም እዮም ገሊጾምለይ። ባባ ድማ ናይ ሰብኣይ ነገር ክመኽረንን ከምዚ ክትከውን ኣለካ፣ ከምዚ ክትገብር የብልካን ኢሉ ብሞባይል ኩሉ ሳዕ ኣብ ዝደወልኩሉ እዋን ክመኽረኒ እዩ ዝጀመረ። ባባ ከመይ ዓይነት ሰብ እዩ? ብጣዕሚ በቃ ደፍቅሮ። ምኽንያቱ ሓቂ እዩ፣ ከምዚ ንሕና ሓዳር እንሓስቦ ብኣእምሮና ከምኡ ኣይኮነን። ሓዳር ምስ ኣተኻዮ እዩ ሓዳር ዝበሃል። እምበር ብኣእምሮኻ ስለ ዝሓሰብካ ኣብ ሓዳር ኣቲኻ ኣለኻ ማለት ኣይኮነን። ወይ ንብረት ገዚእካ ንብረት ስለ ዝሸጥካ ከምኡ ኣይኮነን። ሓዳር ናይ ገዛእ ርእሱ መጽሓፍ፣ ናይ ገዛእ ርእሱ ህይወት እዩ ዘለዎ። ድሕሪ 2 ዓመትን ፈረቓን ድማ ኣምላኽ ኣቕኒዕለይ ፕሮሰሰይ ሰሊጡ ናብ ኣሜሪካ ከድኩ። ምስ ሰበይተይ ድማ ናትና ገዛ ፈሊና ህይወትና ክንመርሕ ጀመርና። ኣብቲ ቀዳማይ ግዜ ናይ ዓራት ርክብና ድማ እዛ ሰበይተይ ድሕሪ 3 ወርሒ ክትጠንስ እያ ክኢላ። ኣዝየ ተሓጒሰ። ምኽንያቱ ኣብዚ ናተይ ዕድመ ከምዚ ውሉድ ሓቒፍካ ማለት እዚ ጸጋ እዩ። ብንኣሽቱና ላዕልን ታሕትን ክንብል ሕቖና ተሃሲና፣ የእምሮና እውን ኣዝዩ ብጭንቀት መሊኡ ኣብ ዝነበረሉ እዋን ከመይ ገይረ ክወልድ ክኢለ ጥራይ ክብል ድኽእል ኣነ። ከምዚ እንዳበልና ኣነ ስርሐይ፣ ንሳ እውን እቲ ትሰርሓሉ ዝነበረት ቦታ ከብዳ እንዳዓበየ ስለ ዝኸደ ዕረፍቲ ክህብዋ ከም ዝኽእሉ እዮም ነጊሮማ። ከምዚ እንዳበልና ኸኣ መዓልታት ሕርሲ ኣኺሉ እዛ ሰበይተይ በኹሪ ወደይ ንዓይ ዝመስል ኣሕቖፈትኒ። እዚ ወድና ኸኣ ጎቢዙ ከም ዝኾነ ህፃን ክጎየሉን ክዘለሉን ዝግባእ የእጋሩ ንዓና ንስድርኡ ዘሻቕል ዘይንቡር ባህርያት ከጥሪ ዝጀመረ። ንንውሕ ዝበለ ግዜ ከምዚ ምስ ረኣኽዎ ተቐላጢፍና ኢና ንሕክምና ዝወሰድናዮ። ኣብ ሕክምና ድማ እታ የማነይቲ እግሩ ንበይና ፓራላይዝ ከም ዝኾነት፣ እዚ ኸኣ እቲ ጸገም ክሳብ ሕጂ ከም ዘይረኸብዎ እዮም ዝነግሩኒ ዘለዉ። እቲ ዝተፈጥረ ነገር ምስ በዓልቲ ቤተይ ኮፍ ኢልና ክንዘራረበሉ ኢና ጀሚርና። ኣዝዩ ዘጉሂ፣ እንታይ እሞ ይገበር? ዝፈሰሰ ማይ ከም ዘይሕፈስ፣ ከምኡ ኮይንና ናብራና ክንቅጽል ኢና ተገዲድና። ወድና ወዲ 3 ዓመት ምስ ኮነ፣ ብፍሉይ እግሩ በቃ ለማስ ምዃና እተርኢ ኮነት። ከምዚ ኣብ ውሽጣ ዓጽሚ ዘይብላ፣ ልክዕ ከምኡ እያ ኮይናትና። ወድና ብጀካ ተሓቒፉ ወይ ተሓዚሉ ናብ ካልእ ከንቀሳቕሶ ዝኽእል ሰብ ከም ዘየለ ምስ ተረዳእና ድማ፣ ሓዴና ነቲ ስራሕ ክንገድፎ ከም ዘለና ኢና ተገዲድና። ተዘይኮይኑ፣ ኣብ ገዛ ዝከታተሎ ሰብ ሰራሕተኛ ክንቆጽር እሞ ብድሕሪኡ ክንከይድ ኢልና እውን ወዲእና ዋላ እንተነበርና፣ በዓልቲ ቤተይ ግን ነዚ ሓሳብ እዚ ኣይተቐበለቶን። ምኽንያቱ ንሳ ንንውሕ ዝበለ ዓመታት ኣብኡ ተቐሚጣ ስለ ዝነበረት፣ ባህርያት ናይተን ሰራሕተኛታት ኮይነን ደኣትዋ ኣጸቢቓ እያ ትፈልጦ። ኣብዚ ግዜ እዚ ድማ እዩ እዛ በዓልቲ ቤተይ እቲ ዝነበረ ኩነታት ኣጨኒቕዋ መስለኒ፣ ክትሓዝንን ክትበክን ክትትክዝን ዘይኣመላ ድማ ኣብ ኣፋ ናይ መስተ ሽታ ክሽትት ዝጀመርኩ። እዚ በዓልቲ ቤተይ ትነብሮ ዘላ ህይወት ኣዝዩ እዩ ዝኸብደኒ ዝነበረ። ምኽንያቱ ኣነ ንግሆ ክወፍር ከለኹ ስራሕ፣ ንምሸቱ ክመጽእ ከለኹ ኣብ ገዛ መግቢ ተሰሪሑ ኣይጸንሓንን እዩ። እቲ ቆልዓ እውን ብጀካ ጡብ ኣዲኡ ካልእ መግቢ ክበልዕ ንሳ የእንጊዳቶ ወይ ከኣ ኣስተናጊዳቶ ኣይትፈልጥን እያ። ህይወት ናይቲ ቆልዓን ህይወተይን ኣዝዩ ከበደኒ። ከምዚ ኢለ ግን ክሳዕ መዓስ እየ ክነብር ኢለ ክሳብ ሕጂ እየ ዝጭነቕ ዘለኹ። በዓልቲ ቤተይ ሕሉፍ ሓሊፍዋ ኣብቲ ጣውላ ናይ ዊስኪ፣ ናይ ቢራ፣ ናይ ዝተፈላለየ መስተታት ጠራሙዝ ተሸሪዑ እዩ ዝጸንሓኒ። ንዕኡ ድማ ብትዕግስቲ ኣላልየ ነዛ በዓልቲ ቤተይ ካብ ስኽራና ክትበራበር ኣካላታ ይሓጽባ እየ ዝነበርኩ። ከምዚ ኢለ ግን ክሳዕ መዓስ እዩ? ብምባል ነዛ ሓንቲ እንኮ መሓዛይ ከም ሓፍተይ ገይረ ዝሓስባ እቲ ኩነታት ነገርክዋ። እዛ መሓዛይ ድማ ነዛ ሓፍታ ብምድዋል ንኽትዕረ ዋላ እኳ እንተመዓደታ፣ ንሳ ግን ፍቓደኛ ኣይነበረትን። ብኸምዚ ኸኣ ኣነ ምስታ ዝፈትዋ ብሓጎስ ዝጀመርክዎ ህይወት ብዕግርግር ክውድኦ ስለ ዘይደለኹ፣ በቃ መንገድና ኣብዚኣ ነቋርጽ ክብል እየ ተገዲደ። ከምዚ ኢልና ኣብ ውሳኔ ናይ ፍትሕ ከይበጻሕና ከለና ግን፣ እዛ በዓልቲ ቤተይ ናበይ ከም ዝኸደት ኣይፈልጥን እየ። በታ ዝወጻትላ ግዜ ግን ናብ ገዛና ኣይተመልሰትን። እዛ ኣደ ወደይ ዝገበረትኒ ግብሪ ኣይኮነን። ምኽንያቱ ቆልዓ ጥራይ ዘይኮነስ ስንኩል ቆልዓ እያ ገዲፋትለይ ከይዳ ዘላ። ስለዚ ኣሕዋተየ፣ ንስኻትኩም ከ ኣብዚ ናተይ ጉዳይ እንታይ ሓሳብ ኣለኩም? ናብዛ ኣደ ወደይ ተመሊሰ ዶ ወደይ ከዕቢ፣ ዋላስ ከም ቀደመይ በይነይ ኮይነ ህይወተይ ክቕጽሎ? ሓቂ ምዝራብ፣ ኣብዚ ሕጂ ሰዓት ዋላ ሓንቲ ውላድ ናይ ምውሳኽ መደብ የብለይን። ስለዚ ዝተፈቐርኩም የሕዋተየ፣ ኣብዚ ሕጂ ዘዕለልኩኹም ዛንታ ህይወተይ እንታይ ሓሳብ ኣለኩም? እንታይ ከ ትመኽሩኒ? ኣዝዩ ከፊእንን ከቢድንን ደሎ። በጃኹም ምኽርኹም ኣብ ቦታ ናይ ኮመንት ግደፉለይ። የቐንየለይ።